ክቡራት ኣሕዋተይ፣ እንቋዕ ዳሕን መጻኹም። ስመይ ኤደን ይበሃል። ሎማዓንቲ ከዓኒ ብዙሓት ሓቲትኩምኒ ማለት እዩ፣ ንምንታይ ደኣ ረጒድኪ ገለገለ ኢልኩምኒ እሞ፣ ኣብቲ ሓደ ቻነለይ እኳ ካብ መጀመርያ ክሳብ መጨረሻ ዶክመንት ገይረዮ ኣለኹ። ግን ኣብዚ ሓቂ ካትኩም ኣይነገርኩኹምን። ግን ቅድሚ ሕጂ ማለት እዩ፣ 2018 ኣብ ዳየት ኣትየ ነይረ። ብጣዕሚ ሲሪየስ ዳየት እዩ ማለት እዩ። ሓንሳብ ኣብ መዓልቲ በልዕ፣ ኣብ ፋዱስ ሰዓት 2 ሰዓት 3 ገጸይ። ድሓር ማይ ዳርጋ ክልተ ጋሎን በዛ ዓቢ ከምዚ ሳይዝ ክልተ በዚ ማይ ሰቲ ማለት እዩ። ሶ እቲ ረጒደዮ ዝነበርኩ ኩሉ በቃ ሕጽብጽብ ኢሉ ከይዱ፣ በቃ ጽቡቕ መጽየ ነይረ ማለት እዩ። 74 ፓውንድ ኣጉዲለ 2018 መብዝሕትኡ። 2019 ኣብቲ ናይ መጀመርያ ኩሊት ኣላሃኒ፣ ብጣዕሚ ብርትዕቲ ኩሊት፣ ሓሚመ ገለ ምስ ከድኩ ኣብ ሆስፒታል ከይደ ነይረ ቸክ ክገብር ማለት እዩ። ድሓር መድሃኒት ሂቦምኒ። እቲ መድሃኒት ስቴሮይድስ ዝበሃል ኣለዎ። ስቴሮይድስ ብጣዕሚ እዩ ዘርጉደካ ማለት እዩ። ቅድሚ ሕጂ 2003 ማለት እዩ፣ ከምኡ ኩሊተይ ሓሚመ ምስ ከድኩ ከምኡ ሂቦምኒ ነይሮም። ሽዑ እየ ረጒደ እምበር ረጒደ ኣይፈልጥን እየ። ነብሰይ ኩሉ ግዜ ሓደ ዓይነት እዩ ማለት እዩ። ሕጂ ግን ሽዑ 2019 ፌብሩዋሪ ማለት እዩ፣ ቅድሚ ዓመትን ሰለስተ ወርሕን ኣከባቢ ንሱ ወሲደዮ። ኣብ ሰለስተ ሰሙን ውሽጢስ 40 ፓውንድ ወሲኸ ማለት እዩ። ከምዚ ጸኒሑ ገለገለ ኣይኮነን ድመጸካ፣ ሻዓ ሻዓ ጽንሕ ኢሉ ከዓ ኩሉ በቃ ተመሊሱ ማለት እዩ። ሕጂ ኣብ ዳየት የለኹን። ሕጂ ኣብ ጥዕናይ ማለት እየ ዘለኹ። ሕጂ ካብተን ድወስደን ዘለኹ ነገራት እዚ ኣብ ሱዳን ማዕረን እዩ። ብቐዳማይ የርእየኩም ነይረ። ኢሚን ሲስተም ናትካ ማለት እዩ ቢልድ ትገብሮ። ማዕረን ኣብ ሱዳን፣ ጥሑን ኣብ ሱዳን ሕውስ ኣቢልካ ካብዚ ይወስድ ማለት እዩ። ኣፕል ሳይደር ቪነገር ከዓ ሰለስተ ግዜ ንመዓልቲ ወስድ። ሓንቲ ማንካ ናይ ጣውላ ማንካ ማለት እዩ። ንጎ ሓንቲ፣ ፋዱስ ሓንቲ፣ ምሸት ከዓ ሓንቲ ማለት እዩ። ንኹሉ ጽቡቕ እዩ፣ ዋላ ነዚ ቅርጥማት ገለመለ። እንደገና ከማን ክትቀጥን ከዓ ይሕግዘካ እዩ። ከምኡ ጥራይ ደይኮነ ከዓ ንብዙሕ ነገራት ይሕግዘካ እዩ። ሶ ጥንስቲ ገለ ተኾንካ ከዓ ኣይትወስድን ኢኻ። ቅድሚ ሕጂ ነጊረክ ነይረ፣ ተጠንቀቓ። ግን ብጣዕሚ እዩ ዘቐጥነካ። ክቐጥን ኢለ ኣይኮንኩን፣ ቱ ቢ ኦነስት፣ ድሕሪ ሕጂ ክቐጥን ገለ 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 ኢለ ከማን ኣይበልኒ። ግን ሄልዚ ክትከውን ማለት እዩ። ምስኡ ከዓኒ እዚ ፕሮቲን ማለት እዩ። ካምፓኒ ክፍትኖ ኢሎም ሰይዶምለይ ፈትየዮ ማለት እዩ። ቻክሌት ስሙዚ። ሶ ስሙዚ ክሰርሕ ከለኹ ካብዚ ሓንቲ የእትዋ ብለለ። ብጣዕሚ ጽቡቕ፣ እዚ ከዓ ጠቒሙኒ፣ ፈትየዮ ማለት እዩ። ካልእ ከዓ ሽጉርቲ ጻዕዳን መዓርን ማለት እዩ። ብቐዳማይ የርእየኩም ነይረ ኣሰራርሕኡ። እዚ ከዓ ሓንቲ ሓንቲ ከዓ ንጎ ኣብ ጥራይ ከብድኻ ትወስድ ማለት እዩ። ሕጂ ከምዚ እንዳገበርኩ ምግቢ ከዓኒ ከምቲ ግቡእ ሰለስተ ግዜ ይበልዕ ማለት እዩ። ክበልዕ ከለኹ ጥራይ ፖርሽን ኮንትሮል ይገብር ማለት እዩ። ሳይዝ ትበልዓ እሳ፣ መብዛሕትኡ እኳ ሕጂ ኣብ ናይ ሓበሻ እየ ቢለ፣ ብፍላይ ናይ ጾም ብጣዕሚ እየ ዝፈቱ። ሶ ብኸምዚ ምኽንያት እየ ረጒደ፣ ኣይነበርኩምን፣ ይቕሬታ። ኣይ ሚን፣ ዩ ኖው፣ ስለ ቅድሚ ሕጂ ስለ ዶክመንት ዝገበርኩ እየ እምበር ድዕለኩም ዘለኹ ኣይደልን እዩ። ግን ቅድሚ ሕጂ ሪኢኹም ነርኩም ቀጢነስ፣ ሕጂ ከዓ ክረጉድ ከለኹስ ጀስት ኦ ዳይት ገብር ኣለኹ ቀጢነ ኢለ ነጊረኩም። ሕጂ ከዓ ረጒደ፣ ዋ እንታይ ኮንኪ ረጒድኪ ገለ ክትብሉኒ ከለኹም ሲ ክነግረኩም ሲ ኣለኒ ምሽ፣ ብኡ ምኽንያት እዩ። ሶ ካብ ኩሉ እዚ ብጣዕሚ ጽቡቕ እዩ። ሶ ምስ ምጉዳል ምስ ጀመርኩ ክነግረኩም እየ። ብዝተኻእለኒ መጠን ንእሽተይ ኤክሰርሳይዝ ከማን ክጅምር እየ። ዎክ ንእሽተይ ወይ ከዓ እዚ ባይክ ገለገለ ክጅምር እየ ከምኡታት። ሶ ኩሉ ነገር ከምቲ ናይ ቅድሚ ሕጂ ዶክመንት ገይረ ኣብቲ ሓደ ቻነል፣ ብፍላይ ናይ ከምዚታት ፐርሰናል ስለ ዝኾነት። ዝኸበርኩም ኣሕዋተይ፣ ኣብዘን 2 ዓመት ውሽጢ ቪድዮታት ዝሰራሕክዎ ብዛዕባ ምቕናስ ክብደት ቁንጭል ቁንጭል ኣቢለ ፖስት ክገብረልኩም እየ ብዚ። ስመይ ኤደን ይበሃል። ሎማዓንቲ ካብቲ ዝሓተትክናኒ እቲኣ ቀንዲ ናይ ብሓቂ ኣገዳሲ ዝኾነት ቪድዮ እየ ድገብረልክን ዘለኹ። እሱ ከዓኒ ከመይ ገይረ እየ 70 ፓውንድ ቀኒሰ። 70 ፓውንድ ማለት 30 ማለት እዩ። ካብ 30 ቁሩብ ዕብይ ይብል ብኪሎግራም ትቆፅሩ ተኾንኩም ማለት እዩ። ካብ 30 ኪሎግራም ቁሩብ ትለይ ብዝሕ ይብል። ኦኬ፣ እምበኣር ሎማዓንቲ እምበኣር መጀመርያ ክጅምር ከለኹ ጃንዋሪ ማለት እዩ፣ ዝሓለፈ ጃንዋሪ 2018 234 ፓውንድ ነይረ ማለት እዩ። ሶ ክቐጥን ኢለ ኣይኮንኩን ሓሲበዮ፣ ግን ቢዚ ኮይነ ምስ ደቀይ ገለስ ሓንሳብ ይበልዕ ንመዓልቲ እሞ ሙሉእ መዓልቲ ማይ ክሰቲ ይውዕል። ሕጂ ከይተፈለጠንስ ኣብ 3 ወርሕስ ክዳነይስ ኩሉ ገፊሑኒ ማለት እዩ። ሽዑስ ዋእ እሞ ክምዘን እየ እስከ ገለ ኢለስ ተተመዘንኩስ 41 ፓውንድ ኣጉዲለ ማለት እዩ። ሽዑ ሰንቢደ፣ ናይ ብሓቂ ሰንቢደ፣ ናይ ብሓቂ ሰንቢደ ማለት እዩ። ዋው ኢለ ቪድዮ ሰሪሐ ነጊረኩም ማለት እዩ ንዓኩም። ድሓር ብዙሓት ኣሕዋተይ ማለት እዩ፣ ኖ ኖ ኖ ኖ፣ ቁርስስ ናይ ግድን ክትወስድ ኣለኪ። ሓንሳብ በሊዕካ፣ ኦኬ፣ I'm talking, okay? Let me talk. Go, go, go back to sleep. Go, good boy. Yay. ሽዑ ፈጺመ ይሓስብኮ ነይረ። ድሓር ከምኡ ምስ በልክናኒ ማለት እዩ፣ ዋእ ናይ ግድን ክትበልዕ ኣለኪ ቁርሲ ገለ ምስ በልክናኒ እሞ ሄልዚ ዝኾነ ቁርስስ እንታይ ይሓይሽ ኢለ ስሙዚ ጀሚረ ማለት እዩ። ስሙዚ ክገብር ከለኹ የሕምልቲ፣ ዝኾነ ኣሕምልቲ፣ ካሮት፣ ዋላ ኬል ዝበሃል ኣሎ፣ ሓምሊ፣ ስፒናች፣ ኣፕል፣ በናና ዝረኸብኩ በቃ ዘለኒ ገዛ ማለት እዩ እንዳገበርኩ ንጎ ንጎ ስሙዚ ክሰርሕ ጀሚረ ማለት እዩ። ሕጂ ብስሙዚ ክገብራ ከለኹ እቲኣ ዳየት ማለት እዩ ቁርትለይ ዝሕል ኢሉ ማለት እዩ። እቲ ኣቀናንሳይሲ ናት ብሓንሳብ ዘይኮነስ ቁሩብ ዝሕል ኢሉ ማለት እዩ። ብስሙዝን ሓንሳብ እንዳበላዕኹን ማይ እንዳሰተኹን 30 ፓውንድ መሊሰ ኣጉዲለ ማለት እዩ። 70 ፓውንድ ማለት እዩ። ኮምፕሊትሊ 70 ፓውንድ የጉዲለ ዘለኹ። ብዝመስለኒ ብናተይ ማለት እዩ ኤክስፐሪየንስ ናተይ ማይ ምስታይ የቕጢኑኒ። ማይ ናይ ብሓቂ፣ እንደገና ከዓ ባኒ ይበልዕኒ፣ ፓስታ ይበልዕኒ፣ ኬክ፣ ወዲ ኬክ ኣይበልዕኒ፣ ኩሉ ዝገድፈዮ እዩ። ካብ ቀደመይ ከማን ደሓን እየ ነይረ። እዚ ፓስታ ገለ እሞ ነዊሕ ዓመታት ኮይኑ ከይበላዕኩ ገዲፈዮ እየ፣ ከየርጉደኒ እንዳበልኩ። ሶ ብሓፂሩሲ ሓንሳብ እንዳበላዕኩ እንጀራ በልዐ፣ ብእንጀራይ ትምፁኒ። ሶ እንጀራ ናይ ግድን እበልዐ፣ ግን ሓንሳብ እየ ዝበልዕ ንመዓልቲ። ከምቲ ዝበልኩም ክልተ ጋሎን እዚ ዓቢ ሪኢኹም ኣለኹም፣ ብኡ ሙሉእ ማይ ሰቲ፣ ዋላ ለይቲ እንኮላ ይሰቲ እየ ማይ። ናይ ብሓቂ ማይ እዩ ቅጢኑኒ እየ ዝብል ኣነ ማለት እዩ። ሶ እዚኣ እያ ነይራ። ብከምዚ እየ ቀጢነ። ብዙሓት ኣሕዋት ኢኽን ሓቲትክናኒ። ክስታይ ከዓ እዚ ምርጓድ ዝደልዩ ብዙሓት ከዓ ኣለውስ፣ እዋይ እንታይ ኢልኩሞ ወደይ? ጸላኢኹም ምርጓድ። ኣይትርጎዱ። ክተልግሶ ብጣዕሚ ሕማቕ። ኣነሲ ብጣዕሚ እየ ቀጣን ነይረ። 125 ይምዘን ነይረ። ፓውንድ ማለት እዩ። ሶ ሃንደበት ናይ ኩሊት፣ ኩሊተይ ምስ ጀመርህኒ፣ ኩሊት ኣለሃኒ፣ ክረጉድ ጀሚረ ማለት እዩ። ብጣዕሚ ረጒደ። ድሓር ክተልግሶስ በቃ ተስፋ ከማን ቆሪፀ እየ ነይረ። ናይ ብሓቂ። እንደገና ካልእ ከዓ ንባዚ ከዓ ካብ ናተይ ኤክስፐሪየንስ ዝረኣኹ፣ ምስ ቀጠንካ ከምቲ ናይ ቀደም ክትከውን ኣይትኽእልን ኢኻ። ነብስኻ ቅርፅኻ ቅየር፣ ብጣዕሚ ኢኻ ተብል። እዚኣ ከዓ ፍለጥዋ ማለት እዩ ኣቐዲምኩም። ምክንያቱ ከምቲ ናይ ቀደም ኣይትኸውንን ኢኻ። እዚ ሕጂ ኣነሲ ብሓፂሩስ እንታይ ክዳን ከም ዘፀብቐለይ ከማን ገና ኣይፈለጥኩን ዘለኹ። ምክንያቱ እቲ ሕጂ ሒዘዮ ዘለኹ ሼፕስ ፉል እዩ ማለት እዩ፣ እቲ ቅርፀይ ማለት እዩ ተቐይሩ። ሶ ከምዚ ፀፊሕና ዲና ገለ። ሶ እዚኣስ ፍለጥዋ ማለት እዩ፣ ከምቲ ናይ ቀደም ኣይትኸውንን ኢኻ። ካልእ ከዓኒ ያ ከምቲ ዝበልኩም እዩ በቃ። ማይ በቃ፣ ማይ ኣነ ዝኣምን። ማይ ናይ ብሓቂ እምበር ሽሮ በልዕ፣ ፀብሒ በልዕ፣ ጥብሲ በልዕ፣ ኩሉ በልዕ እየ፣ ወላ ሓንቲ፣ you know። ሶ እዚኣ እያ ነይራ፣ ከምቲ ዝበልኩም። ኦኬ ኣሕዋት፣ ሰለስተ ግዜ ኢኽን ትሰትያ ከምዚኣ ማለት እዩ። ክልተ መብልዒ ማንካ ኣፕል ሳይደር ኣብ ጥራሕ ከብደይ ሰትዮ ማለት እዩ ንግሆ። ዳሕራይ ማይ ቁሩብ ሰቲ፣ ፋዱስ ክበልዕ ከለኹ ቅድሚ ምብላዐይ፣ ምሸት ከዓ ቅድሚ ምድቃሰይ ማለት እዩ። ኣሕዋት እንቋዕ ደሓን መጻኹም። ስመይ ኤደን እበሃል። ምጽራይን ኦርጋናይዝ ምግባርን እየ ዝሰርሕ ኣብዚኣ ቻነል። ሎማዓንቲ ግን ከመይ ገይረ 70 ፓውንድ ከጉድል ከለኹ ዝሓገዘኒ ነገራት ምሳኻትኩም ሼር ክገብር እየ። ከዓ ሓደ ሓደ የሕዋትሲ እዚ ካማሜላስ ናይ ኣሜሪካውያን ገለ መሲልኩም። ካማሜላ እኮ ናይ ዓድና ባህሊ ናህና እዩ። ኣብ ኣስመራ ትዝክሩ ተኾንኩም፣ እንዳ ካማሜላ እቲ ደዓበየ ፋብሪካ ኣብ ኣስመራ ነይሩ። ስታንት ኣውቶ ገዝኦም ነይሮም እቶም ሰብኣይ፣ ከማ እንዳ ካማሜላ ንብሎም ነይርና። ዝበለጸ እቲ ኦርጋኒክ ኣብ ኣስመራ እዩ ዘብል ነይሩ። ኩሉ ግዜ በዓል ማማ ነቲኦም ቆልዑት ቤቢ ምስ ወለዳ ማይ ኣውዒን ቀጸጽ ክሕዞ ከሎ ካብኡ የስትዮ ነይረን። ሕጅስ ናይ ኣሜሪካውያን ባህሊ ወይ ናይ ጻዕዱ ይኮነን፣ እሱ ናህና እዩ። ገይሮም ሸጥዎ እዮም፣ ግን ብርቱዕ ኣይኮነን፣ ከምዚ ናህና ኦርጋኒክ ኣይኮነን። እዚ ዝረኣኽንኦ ልክዕ ከምቲ እንዳ ካማሜላ ጻዕዳ ወረቐት ነይራ፣ ክንዲ እዚኣ ትኸውን ጽብቕቲ ነይራ። ቅርሺ ገለ ትገዛእ ነይርካ ካብ ኣስመራ ዝከረኒ ባኮ። ድሓር እዚ ፍላወር ማለት እዩ፣ ተፍልሖ። ኩሉ ሰብ እዩ ከምኡ ዝጥቀም ነይሩ። ሕጅስ ኖ፣ ኖ፣ እዚ ናህና ባህሊ እዩ እምበር ናይ ካልእ ባህሊ ኣይኮነን። እንተ ደኣ ትዝክሩ ኮንኩም፣ እዚኦም ንኣሽቱ እኳ ብዙሕ ኣይትፈልጡን ኢኹም፣ ግን ቀደም ማለት እዩ፣ ቅድሚ ናጽነት ገለ መለ ባህላዊ ሕክምና ብጣዕሚ እዩ ብርቱዕ ነይሩ ማለት እዩ። ብርቱዓት ነይሮምና ኣዴታት ኣቦታት። ዝኾነ ነገር መንሽሮ ከይተረፈ በቲ ቆጽሊ ጥፍዕ ጥፍዕ ኣቢሎም እዮም ደውፅዎ ነይሮም። ሶ እሱታት ክምለስ ብጣዕሚ እየ ዝደልዮ ኣነ፣ ምክንያቱ ብዙሓት ኣሜሪካውያን ድዮም ዋላ ጀርመናውያን ገለ ንዕኡ ቀዲሖም ናብዚ ሜዲሰን ገይሮሞ ማለት እዩ፣ ናብ መድሃኒት ቀይሮም። ግን እቲ ፎርሙላ ግን ካብቲ ናይ ኣቦታትና ዝወሰድዎ እዩ ማለት እዩ። ሓደ ሓደ ኣሕዋት ከዓ ኣቕሪብ ክርኢና ገለ ኢልክና ዕምባባታት እዩ ዝነቐፀ ዕምባባታት ካማሜላ በሃል። ኣብ ኣስመራ እቲ ዝበለፀ እንዳ ዓበየን እዩ ነይሩ እንዳ ካማሜላ። ሶ ኣብ ባኮ እዮም ድዕሽግዋ ነይሮም። ዳርጋ ክንዲ እዚአን ገለ ኮና ማለት እዩ። ቅርሺ ገለ ትበሉ ነይርካ ቀደም ማለት እዩ። ሕጂ ግን እቲኦም ሰብኣይሲ ኣይ ቲንክ ወፂኦም እዮም መስለኒ፣ ኣብ ኤርትራ ደለዎ ኣይመስለንን። ግን ብጣዕሚ ብጣዕሚ እቲ ዝበለፀ ካሜላ ካባና ናብ ኩሉ ኣፍሪቃ ይኸይድ ነይሩ፣ ክትፈልጡ ኢለኩም እዩ። ካብ ኣስመራ ኤክስፖርት ትገብርዎ ነይሩ ናብ ኩሉ ኣፍሪቃ፣ ዋላ ኢትዮጵያ ዋላ ሱዳን ዋላ ገለ ካብ ናይ ኣስመራ ካማሜላ እዮም ዝጥቀሙ ነይሮም። ብዝተረፈ ከምዚ ይመስል። ብስእሊ ከዓ ፖስት ክገብረልክን እየ ክትሪኦ ጥዑይ ገይረ። ብሓፂሩስ ዕምባባታት ዝነቐፀ እወ። ኩሉ ሻዕ ብመንነትኩም ኩርዑ ክቡራት ኣሕዋት። ብእውነት ዝኾነ ነገር ከም ናህና ዝመስልዎ የለን። እምበኣር ኣሕዋተይ፣ ጽቡቕ ገይረ ገሊጸልኩም ክኸውን ተስፋ ይገብር። ብኸምዚ ምኽንያት እየ ረጒደ ማለት እዩ። ከምዚ ምኽንያት እየ ረጒደ እሞ ክነግረኩም ኢለ። ብዝተረፈ ግዜ ክሳዕ ዝርእየኩም ደሓን ቀንዩ። የቐንየለይ ክቡራት ኣሕዋተይ።